በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም አምላክ ምሳኹም ይኹን። ክቡራት ኣሕዋትን ኣሓትን ደቂ ተዋህዶ ከመይ ውዒልኩም? እግዚአብሔር መስገንልና ክነመስግኖ ክስካብ ዛ ሰዓት እዚኣ ደቂቃን ብሰላም ብጥዕና ገይሩ ዘፅንሐና ሉለ ባህሪ እግዚአብሔር ኣምላኽና ክብርን ምስገናን ንዑ ይኹኖ አሜን። እሺ ፍቁራተይ ኣብ ዝሓለፈ ንባብ ዘፍጥረት ምዕራፍ 30 በፂሕና ነርና። ለማዓንቲ ደሞ 31 32 ክንርኢና። ነዚ ቻናል ሓደሽቲ ዝኾንኩም ኣሕዋትን ኣሓትን ሳብስክራይብ ብምግባር ቤተሰብ ክትኾኑ ብትሕትና ልላዎ ተኸታተልትና ዝኾንኩም ደሞ የኽብረና እናበልና ነዚ ቪድዮ ብላይክ ጀምርዎ። ናብኡ ከብለኩም ንባብ ዘፍጥረት ምዕራፍ 31 ያዕቆብ ካብ ላባ ከም ዝሃደመ ኢሉ እዩ ዝጅምር። ደቂ ላባ እቲ ናይ ኣቦና ዝነበረ ኩሉ ያዕቆብ ወሲድዎ፣ ኩሉ ዝሃፍቲ እዙይ ከዓ ካብ ኣቦና ዝረኸቦ እዩ ኢሎም ክዛረቡ እንተለዉ ያዕቆብ ሰምዐን። ገጽ ላባ እውን ከም ቀደሙ ከም ዘይኮነ ረአየ። እግዚአብሔር ንያዕቆብ ናብ ምድሪ ኣቦታትካን ናብ ዓሌታትካን ተመለስ፣ ኣነ እውን ምሳኻ ክኸውን እየ በሎ። ያዕቆብ ድማ ልኢኹ ንራሄልን ንልያን ናብቲ መጓስኡ ዝነበርኦ በረኻ ፀውዐን። ከምዚ እውን በለን፣ ገጽ ኣቦኻትክን ከም ቀደሙ ኣባይ ጽቡቕ ከም ዘይኮነ ረአ ኣለኹ። ኣምላኽ ኣቦይ ግና ምሳይ ነይሩ እዩ። ንቦኻትክን ብምሉእ ሓይለይ ከም ዘገልገልኩ እውን ንስኻትክን ትፈልጣ ኢኽን። ኣቦኻትክን ግና ዓስበይ 10 ሻዕ እናለዋወጠ ሸፈጠኒ። ዝኾነ ይኹን እግዚአብሔር ክፉእ ክገብረኒ ኣይፈቀደሉን። ንሱ ውርውራይ ዝኾና ዓስበኻ ይኹና ምስ በለኒ ኩለን መጓሰ ውርውራይ ወለዳ፣ ዓስበኻ ብሩህታት ይኹና ምስ በለኒ ከዓ ኩለን መጓሰ ብሩህታት ወለዳ። ስለዚ እግዚአብሔር ጥሪት ኣቦኽን ኣግዲፉ ንኣየ ሃበኒ። በቲ እተን መጓሰ ዝስረራሉ ግዜ ሓለምኩ፣ እንሆ እቶም ነተን መጓሰ ዝሰርውን ተባዕትዮ ብሩህታት ዝንጉርጉርን ውርውራይን ከም ዝነበሩ ረኣኹ። መልአክ እግዚአብሔር ድማ ብሕልሚ ያዕቆብ ኢሉ ፀውዐኒ፣ ኣነ ከዓ እኒአኹ በልኩ። ንሱ እውን ዓይንኻ ቋሕ ኣብል እሞ እንሆ እዞም ነዘን መጓሰ ዝሰርዎን ዘለዉ ኩሎም ተባዕትዮ ብሩህታት ዝንጉርጉርን ውርውራይን ከም ዝኾኑ ረአ። እዚ ከዓ ነቲ ላባ ዝበደለካ ስለ ዝረኣኹ እየ። እቲ ሓወልቲ ዝቐባእ ኩሉን ካብኡ ድማ መብፃዓ ዝተመፀባዓኻለይን ኣምላኽ ቤቴል ኣነ እየ። ሕዚ ተስእ እሞ ካብዛ ሃገር እዚኣ ወፂኻ ናብታ ተወለድካላ ምድሪ ተመለስ በለኒ በለን። ራሄልን ልያን ከዓ ደጊምዶ ኣብ ቤት ኣቦና ግደ ወይ ርስቲ ሃልዩና ንኣና ሸይጡ ዋጋና ካብ በልዐኸ ከም ጓነት ዶ ቆፂሩና ኣይኮነን። እቲ እግዚአብሔር ካብ ኣቦና ዝወሰዶ ኩሉ ሃፍቲ ናትናን ናይ ደቅና እዩ። ሕዚ ከዓ ኩሉ እግዚአብሔር ዝበለካ ግበር ኢለን መለሳሉ። ሽዑ ያዕቆብ ተለዓለ፣ ንደቁን ኣንስቱን ኣብ ኣግማል ኣቐመጦም። ናብ ኣቦኡ ይስሐቅ ናብ ምድሪ ከነዓን ክኸይድ ኩሉ መጓስኡ ምስቲ ኩሉ ኣብ መንጎ ክልተ ሩባታት እንተሎ ዘጥረዮ ሃፍቲ ሒዙ ኸደ። ላባ ፀጉሪ ኣባጊዑ ክቐርጽ ከይዱ ነበረ። ሽዑ ራሄል ጣዖታት ኣቦኣ ሰረቀት። ያዕቆብ ድማ ነቲ ሶርያዊ ላባ ከም ዝኸይድ እንተይነገረ መሊኡ ኸደ። ዘለዎ ኩሉ ሒዙ እውን ሃደመ። ሩባ ተሳጊሩ ድማ ጉዕዞ ናብ እምባ ገልዓድ ኣቢሉ ኣቕንዐ። ላባ ንያዕቆብ ከም ዝሰዕቦ ኣብ ሳልሰይቲ መዓልቲ ከዓ ያዕቆብ ከም ዝሃደመ ንላባ ነገርዎ። ሽዑ ኣዝማዲ ሒዙ ደድሕሪ መንገዲ 7 መዓልቲ ሰዕቦ። ኣብ እምባ ገልዓድ ድማ ኣርከቦ። እግዚአብሔር ግና ብሕልሚ ለይቲ ናብ እቲ ሶርያዊ ላባ መፂኡ ንያዕቆብ ጽቡቕ ኮነ ክፉ ኣይትዛረቦ ተጠንቀቕ በሎ። ያዕቆብ ድንኳኑ ኣብ እምባ ተኺሉ ነበረ። ላባ ድማ ኣርከቦ፣ ምስ ሰቡ ከዓ ድንኳኑ ኣብ እምባ ገልዓድ ተኸለ። ላባ ከዓ ንያዕቆብ ከምዚ በሎ፣ እንታይ ግብሩ ኢኻ ዝገበርካ? ንኣይ ኣታልልካ ዶ? ንዋልደይ ኣብ ወግእ ከም ዝተማረኻ ኮብኮብካየን። ስለምንታይ ከ ብስውር ሃደምካ? ካባይ ከዲዕካ ከብሎልካ ነጌርካኒ እንተትኸውንስ ብሓጎስ ብመዝሙርን ብኸበሮን ብመሰንቆን መፈነኹኻ ነይረ። ንወዳተይን ንዋልደይን ክስዕሞም እኳ ዕድል ኣይሃብካንን። ናይ ሰነፍ ስራሕካ ዝገበርካ ጉድኣት ከብፅሐልካ መኻእልኩ ነይረ። እንተኾነ ኣምላኽ ኣቦኻ ትማሊ ለይትን ያዕቆብ ጽቡቕ ኮነ ክፉእ ከይትዛረቦ ኢለ ኣጠንቀቐኒ። ሕዚ ከዓ ቤት ኣቦኻ ካብ ናፈቕካ ኪድ፣ ንኣማልኽተይ ግና ስለምንታይ ሰሪቕካዮም በሎም። ያዕቆብ ድማ ንላባ ነጓላትካ ብሓይሊ ክትሕድገኒ ስለ ዝፈራሕኩ እየ እዙይ ዝገበርኩ። ንኣማልኽትኻ ዝወሰደ እንተሃልዩ ግና ንሱ ይቀተል። ናትካ ዝኾነ ምሳይ እንተሃልዩ ከዓ ኣብ ቅድሚ ኣዝማድና ጉርጉርካ ውሰድ ኢሉ መለሰሉ። ነቶም ኣማልኽቲ ራሄል ከም ዝሰረቐቶም ያዕቆብ ኣይፈለጠን ነበረ። ላባ ድማ ናብ ድንኳን ያዕቆብ፣ ናብ ድንኳን ልያ፣ ናብ ድንኳን እተን ክልተ ኣገልገልትን ኣተወ። ነቶም ኣማልኽቲ ግና ኣይረኸቦምን።
ካብ ድንኳን ልያ ወፂኡ ድማ ናብ ድንኳን ራሄል ኣተወ። ራሄል ከዓ ነቶም ጣዖታት ወሲዳ ኣብ ትሕቲ ኮርቻ ግመል ኣንቢራ ኣብ ልዕሊኣቶም ኮፍ በለት። ላባ ድማ ንኹሉ ድንኳን ጎርጎሮም ክረኽቦም ግን ኣይከኣለን። ንሳ ከዓ ኖባ እቲ ኣብ ኣንስቲ ዝበፅሕ በፂሕኒ እዩ እሞ ተስየ ክቅበለካ ብዘይ መኻእለይ ኣይትኾሪ በለቶ። ንሱ ከዓ ደለየ ነቶም ጣዖታት ግን ኣይረኸቦምን። ሽዑ ያዕቆብ ተቆጢዑ ንላባ ከምዚ ኢሉ ወቀሶም፣ እቲ ብናህሪ ደድሕረይ ክትግስግስ ዝገበረካ በደለይ እንታይ እዩ? ሓጢኣተይ እንታይ እዩ? እምበኣር ንኹሉ ኣቑሑተይ ጎርጒርካ ካብ ኣቑሑ ገዛኻ እንታይ ረኺብካ? ኣብ መንጎ ክልቴና ክፈርዶስ ኣውዚ ኣብ ቅድሚ ኣዝማደይ ኣዝማድካን ኣምፅኣዮ 20 ዓመት ምሳኻ ነበርኩም። ካብ ጤለ በጊዕካ ዘወሃየት ኣይነበረትን። ካብ መጓስኻ እውን ሓደ ጡበት በጊዕ እኳ ኣይበላዕኹን። ኣራዊት ዝቐተላ ኣምፂኤልካ ኣይፈልጥን እኳ ደኣ ባዕለይ ክኸፍለካ ነበርኩ። ኣራዊት ዝቐተላ ኣምፂኤልካ ኣይፈልጥን እኳ ደኣ ባዕለይ እኸፍለካ ነበርኩ። ብመዓልቲ ኾነ ብለይቲ ዝተሰረቀት ድማ ካባይ ትደልያ ነበርካ። ሃሩር ብመዓልቲ ኣስሓይታ ድማ ብለይቲ የሳቀየኒ ነበረ። ደቃስ እውን ካብ ዓይነይ ጠፊኡ ነበረ። ከምዚ ኢለ እየ 20 ዓመት ኣብ ገዛኻ ዝነበርኩ። 14 ዓመት ምእንቲ ክልቴን ኣጓላትካ 6 ዓመት ድማ ምእንቲ ኣባጊዕካ ኣገልገልኩኻ። ምስዙይ ከዓ ዓስበይ 10 ሻዕ ለዋወጥካ። ናይ ኣቦይ ናይ ኣብርሃም ኣምላኽ እቲ ይስሐቅ ዝፈርሖም ኣምላኽ ምሳይ እንተዘይህሉስ ብርግጽ ሕዚ ጥራሕ ኢደይ ምሰደድካኒ ነርካ። እግዚኣብሔር ግና መከራይን ጻዕረይን ርዩ ትማልለይቲ ገሰጸካ በሎም። ያዕቆብን ላባን ኪዳን ከም ዝተኣታተው ላባ ድማ ንያዕቆብ እዘን ኣጓላት ደቀይ እየን፣ እዞም ቆልዑ እውን ደቀይ እዮም፣ እዘን መጓሰታት ከዓ መጓሰታተይ እየን፣ እዚ ትሪኦ ዘለካ ኩሉ ድማ ናተይ እዩ። ሎሚ ደኣ ነዘን ኣጓላተይ ወይ ነዞም ዘወለዳኦም ደቀይ እንታይ ክገብሮም እኽእል? ሕዚ ድማ ኣብ መንጎይን ኣብ መንጎኻን ምስክር ክኸውንስ ንዓኣነ ንስኻን ኪዳን ንተኣታተው በሎ። ያዕቆብ ከዓ እምኒ ወሲዱ ሓወልቲ ተኸለ። ነቶም ኣሕዋቱ ድማ ኣእማን ኣክቡ በሎም። ንሳቶም ከዓ ኣእማን ኣኪቦም ኮመሩ፣ ኣብ ልዕሊ እቲ ኩምራ ድማ በልዑ። ላባ ነቲ ኩምራ እምኒ ኩምራ ምስክር ኢሉ ሰመዮ። ያዕቆብ ከዓ ገለዓድ ኢሉ ሰመዮ። ላባ ድማ ሎሚ እዚ ኩምራ እምኒ እዙይ ኣብ መንጎይን ኣብ መንጎኻን ምስክር ይኹን በለ። ስለዚ ስሙ ገለዓድ ተባሃለ። ላባ ንሕና ካብዚ ምስ ተፈላለና እግዚኣብሔር ኣብ መንጎይን ኣብ መንጎኻን ይፍረድ ኢሉ ስለ ዝነበረ ምጽጳ ዝተባሃለ ነዘን ኣጓላተይ እንተገፋዕካየን ወይ እንተ ልዕሊኣተን ኣብ ልዕሊኣተን ካልኦት ኣንስቲ እንተእተኻ ዝርኢ ሰብ እኳ ምሳና እንተዘየለ እግዚኣብሔር ኣብ መንጎይን ኣብ መንጎኻን ምስክር እዩ በለ። ላባ ድማ መሊሱ ንያዕቆብ እዚ ኩምራ እምኒ እዚ እንሆ፣ እቲ ኣብ መንጎይን ኣብ መንጎኻን ዝተኸልክዎ ሓወልቲ እውን እንሆ። ኣነ ነዚ ኩምራ እምኒ እዙይ ሓሊፈ ከየጥቃዕካ፣ ንስኻ እውን ነዚ ኩምራ እምኒ እዙይ ነዚ ሓወልቲ እዙይ ሓሊፍካ ከይተጥቃዕኒ። እዚ ኩምራ እምኒ እዙይ ምስክር ይኹን፣ እዚ ሓወልቲ እዚ እውን ምስክር ይኹን። ኣምላኽ ኣብርሃም ኣምላኽ ናኮርን ኣምላኽ ነቦኣቶምን ኣብ መንጎና ይፍረድ በሎም። ያዕቆብ ድማ በቲ ብፍርሓት ኣቦኡ ይስሐቅ መሓለ። ያዕቆብ ኣብቲ እምባ መስዋእቲ ሕሩድ ሰውዐ። ነቶም ሰቡ ከዓ እንጀራ ክበልዑ ፀውዖም። እንጀራ በሊዖም ድማ ኣብቲ እምባ ሓደሩ። ላባ ከዓ ብፅባሒቱ ግዜ ተስዕም። ንኣወዳትን ኣጓላትን ደቁ ድማ ስዒሙን መሪቑን ተሰናበቶም። ተልዒሉ እውን ናብ ቦትኡ ተመለሰ ይብለና። ተወሳኺ ንባብ ዘፍጥረት ምዕራፍ 32 እንትንርኢ ተለና ድማ ያዕቆብ ምስ ኤሳው ክራኸብ ከም ዝተዳለወ ይብለና። ያዕቆብ ድማ መንገዱ ቀጸለ። መላእክቲ እግዚአብሔር ከዓ ተራኸብዎ። ያዕቆብ ምስ ራእዮም እዚ ሰራዊት እግዚአብሔር እዩ በለ። ነታ ቦታ እቲኣ ከዓ መሃናይም ኢሉ ሰመያ። ያዕቆብ ድማ ኣብ ሃገር ኤዶምያስ ኣብ ምድሪ ሴይር ናብ ዝበሃል ሓዊ ኤሳው ቅድሚ ልኡኻ ተሰደደ። ከምዚ ኢሉ እውን ኣዘዞም፣ ሓሻኸርካ ያዕቆብ ከምዚ ይብል ኣሎ ኢልኩም ንጎይታይ ኤሳው ንገርዎ። ምስ ላባ ነበርኩ፣ ክሳብ ሕዚ እውን ተቐመጥኩ። ከፍትን ኣእዱግን ጤለ በጊዕን ኣወዳትን ኣጓላትን ኣገልገልትን ኣለውኒ። ሕዚ ድማ ኣብ ቅድሜኻ መጎስ ምእንቲ ክረክብ ንኣኻ ንጎይታይ ክነግሩኻ ልኡኻት ለኣኽኩ። እቶም ልኡኻት ከዓ ናብ ያዕቆብ ተመሊሶም ናብ ሓውካ ኤሳው በፂሕና 400 ሰብ ሒዙ ክቕበለካ ይመጽእ ኣሎ በልዎም። ሽዑ ያዕቆብ የመና ፈርሐ፣ ተጨነቀ እውን። ምስኡ ንዝነበሩ ሰባትን ኣባጊዕ ነጣልን ከፍትን ኣግማልን
ኣብ ክልተ ክፋል ከፈሎም ኤሳው መጺኡ ነቲ ሓደ ክፋል እንትጥቅዖም ዝተረፈ ክፋል ይድሕን ኢሉ እውን ሓሰበ። ያዕቆብ ድማ ከምዚ በለ ኦ ኣምላኽ ኣቦይ ኣብርሃም ኣምላኽ ኣቦይ ይስሐቅን ናብ ምድረኻ ናብ ዓሌትካን ተመሊሰ እሞ ጽቡቕ ክገብረልካ እየ ዝብልካ ንእግዚኣብሔር እዚ ኩሉ ንኣይ ንባርያኻ ጌርካዮ ዘለካ ሕያዋይነትካን ተኣማንነትካን ዘይግባአኒ እዩ። ነዛ ዮርዳኖስ እዚኣ ሓንቲ በትሪ ሒዘ እየ ዝተሳገርክዋ። ሕዚ ግና ክልተ ክፋል ሰራዊት ኮይኑ ኣለኹ። መጺኡ ከየጥፈና ንኖታት እውን ምስ ደቀን ከይወቅዕ ፈርሕ ኣለኹ እሞ ቤዛኻ ካብ ኢድ ሓወይ ኤሳው ኣድሕነኒ። ብዙሕ ጽቡቕ ክገብረካ እየ ንዘርእኻ እውን መብዝሑ ክቁፀር ከም ዘይክእል ከም ሑፃ ባሕሪ ክገብሮ እየ ኢልካ ነርካ። ያዕቆብ በታ ለይቲ እቲኣ ኣብ ሓደረ ኣብ ኢዱ ካብ ዘሎ ኩሉ ድማ ናሕዊ ኤሳው ዝኸውን ገጸ በረከት ኣዳለወ። 200 ኣንስትዮ ኣጣል 20 ዴበለታት 200 ኣንስትዮ ኣባጊዕ 20 ማጓሉን 30 ዘጥዋ ኣግማል መምስ ውላድን 40 ኣላሕምን 10 ኣውዕሩን 20 ኣንስትዮ ኣይድጉን 10 ጻሕብታት ኣይድጉን ነዚኣተን በብመጓሰን ከፋፊሉ ንኣገልገልቱ ሃቦም። መጓሰ ካብ መጓሰ ኣረሓሕኩም ከዓ ቀቅድመ ይሕለፉ በሎም። ናይ ተቀዳማይ ሓወይ ኤሳው ምስ ረኸበካ እሞ ናይ መኔካ ናበይ ክትኸይድ ኣለኻ? እዘን ቀቅድሜኻ ዘለዋኸ ናይ መን እየን ኢሉ እንተጠየቀካ ንጎይታይ ኤሳው ገጸ በረከት ዝሰደደን ናይ ኣገልጋሊካ ያዕቆብ እየን። ንሱ ድማ እንሆ ደድሕሬና ይመጽእ ኣሎ በሎ ኢሉ ኣዘዞም። ነቲ ካልኣይ ነቲ ሳልሳይ ነቶም መጓሰታት ዝኸብክዎ ኩሎምን ንኤሳው ምስ ረኸብኩምዎ ከምኡ በልዎ ኢሉ ኣዘዞም። ብፍላይ ኣገልጋሊካ ያዕቆብ እንሆ ደድሕሬና ይመጽእ ኣሎ ምባል ኣይትረስዑ። ያዕቆብ በዚ ቀቅድመይ ዝኸይድ ዘሎ ገጸ በረከት ከዝሕሎ እየ ድሕሪኡ ከዓ ገጹ ርኢ ምናልባሽ ብጽቡቕ ይቀበለኒ ይኸውን ኢሉ ሓሰበ። በዚ ከምዚ እቲ ገጸ በረከት ቀቅድሚኡ ሓለፈ። ንሱ ከዓ በታ ለይቲ እቲኣ ኣብቲ ሰፈር ሓደረ። ያዕቆብ ምስ እግዚኣብሔር ከም ዝተቃለሰ በታ ለይቲ እቲኣ ከዓ ያዕቆብ ተስዮ 2 ኣንስቱን 2 ኣገልገልቱን 11 ደቁን ሒዙ ንሩባ ያቦቅ ተሳገረ። ነቲ ሩባ ምስ ኣሳገረን ዘለዎ ኩሉ ጥሪት ከዓ ኣሳገረ። ያዕቆብ ግና በይኑ ተረፈ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቃለሶም። ንሱ ከዓ ከምዘየሰነፎ ምስ ረኣየ ንያዕቆብ መሕኩልቱ ነኽኦ። ያዕቆብ ድማ ክቃለስ እንተሎ መሕኩልቱ መለቆት። እቲ ሰብኣይ ድማ ምድሪ ይወግሕ ኣሎ እሞ ክኸይድ ስደደኒ በሎ። ያዕቆብ ከዓ እንተይባረኽካኒ ኣይሰደካን እየ በሎ። እቲ ሰብኣይ መን እዩ ስምካ ኢሉ ጠየቆ። ንሱ ከዓ ስመይ ያዕቆብ እዩ ኢሉ መለሰ። ንሱ ድማ ምስ እግዚኣብሔርን ምስ ሰብን ተቃሊስካ ኣሰኒፍካ ኢኻ እሞ ደጊም እስራኤል ደኣ እምበር ያዕቆብ ተቢልካ ኣይትጸዋዕ ኢሉ ኢኻ በሎ። ያዕቆብ ከዓ ቤዛኻ ስምካ ንገረኒ ኢሉ ጠየቆ። ንሱ ድማ ስለምንታይ ስመይ ጠይቕካኒ በሎ። ሽዑ እውን ባረኾም። ያዕቆብ ከዓ እግዚኣብሔር ገጽ ንገጽ ርእዮ ነፍሰይ ድሒና ተረፈት እንትብል ነታ ቦታ ጳኒኤል ኢሉ ሰመያ። ካብ ጳኒኤል ክላዕል እንተሎ ፀሓይ በረቐቶ። መሕኩልቱ መሊቋ ስለ ዝነበረት ከዓ ይሕንክስ ነበረን። ያዕቆብ ኣብቲ መፈላለየ መሕኩልቱ ስለ ዝተወቅዐ ደቂ እስራኤል ክስካዕ ሎሚ ጅማት መፈላለየ መሕኩልቲ ሹሉዳ ኣይበልዑን እዮም ይብለና። ተወሳኺ ዘፍጥረት ንባብ ምዕራፍ 33 ይቀጽል። ወስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ለአናንያ